راديو إيرنا عزوز سلامتنا تقبلوا أبستفلالي كرنعة عالم كوينكم نمربات راديو إيرنا تكتاتلو زخبركم سمعتنا نايلوم سولوس سالسان حاسة كلتشحن إسران كلتن زينانهو فلما أرستاتو ሚኒስትራት ጉዳያት ወጻኢ ኤርትራን ጃፓንን ተራኺቦም ማሕበር ጋዜጠኛታት ሱዳን ኣብ ታሪኽ ሃገር ናይ መጀመርያ ነጻ ምርጫ ብምክያድ መራሕቱ መሪጹ ኣብ ኢትዮጵያ ኣብ ከተማታት ደሴን ወልድያን ሰዓታት እቶእቶ ተኣዊጁ راديو إيرنا ዕለታዊ ዜና ሻሙናይ ኣህጉራዊ ኮንፈረንስ ንልምዓት ኣፍሪቃ ኣብ ዝካየደሉ ዘሎ እዋን ሚኒስትራት ጉዳያት ወጻኢ ኤርትራን ጃፓንን ተራኺቦም ኣብቲ ብዕለት 28 ናሓሰ ዝተኻየደ ርክብ ክልቲኦም ሚኒስትራት ጃፓን ኣብ ልዕሊ ዩክሬን ዝተኻየደ ወራር ራሻ ተቃውሞኻ ምግላጽ ንኣህጉራዊ ማሕበረሰብ ዓለም ኣገዳሲ ኢላ ከምእትኣምን ሃያሺ ዩሺማሳ ገሊጹ እቲ ሚኒስተር ጉዳያት ወጻኢ ጃፓን ኤርትራ ኣብ ጎድኒ ራሻ ደው ምባል እኳ ብግልፂ እንተዘይተቃወሞ ኣብ መንጎ ኤርትራን ጃፓንን ዝህሉ ናይ ልምዓትን ምትሕግጋዝን መደባት ንምስላጥ ኣብ ወጻኢ ጉዳያት ዘለውን መርገፂ ክመሳሰል ከም ዝግባእ ኣስሚሩሉ ሚኒስትር ሃያሺ ብተወሳኺ ጃፓን ምስ ሃገራት ምብራቕ ኣፍሪቃ ናይ ልምዓት መደባት ብምትሕብባር ኣብ ትሰርሓሉ እዋን ግሉፅን ተሓታትነት ዘለውን ኣሰራርሓ ከም ዝገድሳ ጠቒሱ ኣብቲ ኣጋጣሚ ጃፓን ንልምዓት ኣፍሪቃ ዝውዕል ናይ $30 ቢልዮን ሓገዝ ኣብዚ ዝቕፅል 3 ዓመታት ክትልግስ ምዃና ኣፍሊጣ እቲ ኣብ ርእሰ ከተማ ቱኒዝያ ዝተኻየደ ዋዕላ ቶኪዮ ንምዕባል ኣፍሪቃ ቀዳማይ ሚኒስተር ጃፓን ኣብ ዘመሓላለፎ መልእኽቲ ሃገራት ኣፍሪቃ ኣብ ባይቶ ፀጥታ ውድብ ሕቡራት ሃገራት ቀዋሚ ወንበር ክህልወን ሃገሩ ከይተሓለለት ክሰርሕ ምዃና ቃል ኣትዩ ኣፍሪቃ ርእሳ ክኢላ ሽግራታ ባዕላ ንኽትፈትሕ መታን ኣብ ባይቶ ፀጥታ ዝህልዋ ኣባልነት ኣገዳሲ ምዃኑ እቲ ጃፓናዊ ቀዳማይ ሚኒስተር ኣመልኪቱ ኣብ ሰሜናዊ ክፋል ኢትዮጵያ ኣብ መንጎ ሰራዊት መንግስትን ሓይልታት ትግራይን ኩናት ኣብ ዝቕፅለሉ ዘሎ እዋን ኣብ ከተማታት ደሴን ወልድያን ሰዓታት እቶእቶ ተኣዊጁ እቲ ካብ ሰንበት 28 ናሓሰ ጀሚሩ ግብራዊ ከም ዝኸውን ዝተኣወጀ ሰዓታት እቶእቶ ካብ ምሸት ሰዓት 7 ክሳብ ንጎ ሰዓት 6 ዝኾነ ምንቅስቓስ ከይካየድ ዝቕስብ እዩ ማዕከናት ዜናታት ሃገር ብዝህብኦ ዘለዎ ሓበሬታ መሰረት ምምሕዳር ከተማ ወልድያ ብወገኑ ብኣባላት ፀጥታ ዝተዋህበ ናይ መንቀሳቐሲ ፍቓድ ዘለዎ እንተዘይኮይኑ ካብ ሰዓት 7 ምሸት ንድሓር ናይ መካይንን ሰብን ምንቅስቓስ ኣጊዱሎ ብተመሳሳሊ ምምሕዳር ከተማ ደሴ እውን ኣብ ክለባት ትርኢት ኮነ ቤት መግብታትን መዘናግዒ ቦታታትን ምእካብ ሰብ ከልኪሉሎ ከተማታት ደሴን ወልድያን ካብ ሰሜናዊ ክፋልቲ ሃገር ካብ ኩናት ሃዲሙ ክዕቆብ ዝተመዛበለ ህዝቢ ኣዕላቕሊቐን ምህላውን ካብቲ ሃገር ዝፍኖ ዘሎ ሓበሬታ የመልክት ምምሕዳራት ዘን ክልተ ከተማታት እቲ ዝተመዛበለ ህዝቢ ምስ ኣባላት ፀጥታ መንግስቲ ኢትዮጵያ ምትሕብባር ከርእን ኣጋይሽ ዝመፅዎን ስድራቤታት ከዓ ኣብ ምምሕዳር ከይደን ከመዝግብኦም ፀዊዐን ኣለዋ ኣብ መንጎ መንግስቲ ኢትዮጵያን ሓይልታት ትግራይን ዳግማይ ዝጀመረው ኩናት ናብቲ ቅድሚ 5 ወርሒ ዝነበሮ ናብ ክልላት ኣምሓራን ዓፈርን ክልሕም ከም ዝኽእል ትንታነታት ይወሃቦ ማሕበር ጋዜጠኛታት ሱዳን ኣብ ታሪኽ ሃገር ናይ መጀመርያ ነጻ ምርጫ ብምክያድ መራሕቱ መሪጹ ኣብ እዋን ስርዓት አልበሽር ማሕበር ጋዜጠኛታት ምንባሩ ዝፍለጥ እኳ እንተኾነ እቲ ኣብ ትሕቲ ጽላል ካልኦት ብርጊሳዊን ትካላት ዝሰርሕ ዝነበረ ማሕበር ምስ ስርዓት አልበሽር ዝደናገጹ ጋዜጠኛታት ጥራይ ዝሓቆፈ እዩ ነይሩ ምምስራት ናይ ዝብናጽነትን ርትዓውን ኣገባብ መራሕቱ ዝመረጸ ማሕበር ኣባላቱ ኣብ ምሕላው ጥራይ ዘይኮነ ወተሃደራዊ ስርዓት ኣብ ዘይበለየላ ሱዳን ኣብ ልዕሊ ፕረስ ዝግበር ጸቕጦን ክቃለስ ምዃኑ ካብቲ ሃገር ዝተፈነወ ዜና ኣመልኪቱ 1164 ኣባላት ከም ዘለዎ ዝንገረሉ ማሕበር ጋዜጠኛታት ሱዳን ሰራሕተኛ ኣጃንስ ፍራንስ ፕረስ ንዝኾነ ሱዳናዊ ጋዜጠኛ ዓብዱልሞን አቡ ኢድሪስ ከም ኣቦ ወንበሩ መሪጽዎ ምስ ስርዓት አልበሽር ዝደናገጹ ናይ ቀደም ኣባላት ማሕበር እቲ ቀዳማይ ከይፈረሰ ብኻልኣይ ሓድሽ ማሕበር ክትካየብሉን ብምባል ነቲ ምርጫ ደው ከብልዎ ጥርዓን ኣቕሪቦም ነይሮም እንተኾነ እቲ ተጣበቕቲ መሰላትን ማሕበረሰብ ሕግን ዝተሓዘብዎ ምርጫ ነፃን ርትዓውን ብምንባሩ ብዓወት ከም ዝተዛዘመዮም ኣፍሊጦም ዝኸበርኩም ሰማዕትና ዜና ኣብ ዝተፈጺሙሎ راديو إيرنا